ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት እዚ ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘንበልኩም ማክዳ ሓጎሴ። ፈለማ ቀንዲ ርእስታቱ። ኣብ ባጽዕ ምርጫታት ኣመሓደርትን ኣካየድቲ ስራሕን ተኻይዶም። ኣብ ሽወደንን እስራኤልን ዝነብሩ ዜጋታት ስድራ ስውኣት ሓርበኛታት ስንኩላን ንምሕጋዝ ብዝሓየለ ክሰርሑ ምዃኖም ገሊጾም። ኣብ ገልዓሎ ኣብ ክብርታት ሕብረተሰብን ኣገዳስነቱ ኣብ ምህናጽ መንነትን ዘተኮረ ኣስተምህሮ ተዋሂቦም። ቨነዝወላ ምስ ኣሜሪካ ዝጸንሓ ዲፕሎማሲያዊ ዝምድና ከም ዝበተኸት ኣፍሊጣ። ሶርያ ንመዓርፎ ነፈርቲ ከተማ ተል ኣቪቭ ክትድብድብ ከም እትኽእል ኣጠንቂቓ። ሩስያ ብዛዕባ ማእከላይ ምብራቕ ኣብ ዝቲ ዋዕላ ዋርሶ ከም ዘይትሳተፍ ሓቢራ። ዝርዝራት ዜና። ኣብ ሰለስተ ምምሕዳራት ከባቢ ባጽዕ ናይ ስራሕ ግዜኦም ንዘእከሉ ኣመሓደርቲ፣ ኣካየድቲ ስራሕን ኣናበርቲ ዓድን ንምትካእ ምርጫታት ተኻይዶም። ኣብዚ ካብ 15 ክሳብ 22 ጥሪ ዝተኻየደ ምርጫታት፣ ህዝቢ ብዘለዎ ናይ ነዊሕ ዓመታት ተመክሮ ዕዙዝ ተሳትፎ ስለ ዝነበሮ፣ እቲ መስርሕ ስሉጥን ጽፉፍን ከም ዝነበረ ወኪል ኤረና ሓቢሮም። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ እቶም ዝተመርጹ ማዕረ ዝተነብረሎም ሓላፍነት እምነትን ንሕብረተሰቡን ሃገሮምን ብትግሃትን ልዑል ተወፋይነትን ከገልግሉ ብምዝኽኻር፣ ኣብ ዘሰላስልዎ ንጥፈታት ምምሕዳር ከተማ ባጽዕ ኣብ ጎድኖም ከም ዘሎ ኣረጋጊጹሎም። እቶም ዝተመርጹ ብወገኖም፣ ኣሚኑ ንዝሓርዮም ህዝቢ ጽፉፍ ምምሕዳራዊ ኣገልግሎት ንምርግጋጽ ቃል ብምእታው፣ ደገፍ ህዝቢ ከይፍለዮም ተላብዮም። ኣብ ንኡስ ዞባ ባጽዕ ምምሕዳራት ከባቢ እምበረሚን ሕርጊጎን ኣቐዲመን ተመሳሳሊ ምርጫታት ኣካይዶም ምንባረን ይዝከር። ኣብ ሽወደንን እስራኤልን ዝነብሩ ዜጋታት ስድራ ስውኣትን ሓርበኛታት ስንኩላንን ንምሕጋዝ ብዝሓየለ ከም ዝሰርሑ ገሊጾም። ጋዜጠኛ ሃብቶም ፍረዝጊ ንዘወሃሃዶ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ሽወደንን ኣብ እስራኤል ዝነብሩ ኤርትራውያን መንእሰያትን ስድራ ስውኣት ንምጥዋርን ሓርበኛታት ስንኩላን ኲናት ንምድጋፍን ብዝሓየለ ከም ዝነጥፉ ገሊጾም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ዛጊት 250 ስድራ ስውኣት ናይ ምጥዋር ሓላፍነት ብምውሳድ ዝንቀሳቐሱ ዘለዉ ብማሕበር ፍኖተ ሰማእታት ዝተጠርነፉ ኣብ እስራኤል ዝነብሩ መንእሰያት፣ ብ19 ጥሪ ኣብ ዘካየድዎ መደብ፣ 21 መንእሰያት ነፍሲ ወከፎም 750 ዶላር ብምውጻእ፣ 15,750 ዶላር ንምንባይ ስድራ ስውኣት ኣወፍዮም። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብቲ ኣጋጣሚ ተረኺቡ ኣብ ዘስምዖ ቃል፣ እቲ ማሕበር ንዝገብሮ ዘሎ ሕልናዊ ዕግበት ዝፈጥር ሃገራዊ ኣበርክቶ ኣመስጊኑ። ብኻልእ ወገን ድማ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን፣ ብምኽንያት ኣህጉራዊ መዓልቲ ስንኩላን፣ መብጽዓ ንብሩህ መጻኢ ብዝብል ቴማ ኣብ ዝወደቦ መደብ፣ ሄለን ኤርትራ ዝተባህለት ኣብ ኖርወይ እትቕመጥ ኤርትራዊት ዘቕረበቶ ኢደ ጥበባዊ ስርሓት ብመልክዕ ጨረታ ተሸይጡ ዝተረኽበ 24,000 ክሮነር ኣብ መዓላ ሓርበኛታት ስንኩላን ኲናት ክውዕል ተበርኪቱ። ኣቦ ወንበር እቲ ጨንፈር ኣቶ ተኸስተ ፍስሃየ ኣብ ዘቕረቦ ቃል፣ ስንኩላን ነብሶም ዝኽእልሉ ከምኡውን ማሕበራውን ጥዕናውን ጸገማቶም ዘቃልሉሉን ፕሮጀክትታት ኣብ ምትግባር ከካይድዎ ዝጸንሑ ጻዕሪ ብዝለዓለ ከም ዝቕጽልዎ ኣረጋጊጹ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ሪፓብሊክ ደቡብ ሱዳን ዓቕሚ ኣባላት ክብ ዘብል ሞያዊ ኣስተምህሮ ወዲቡ። እቲ ኣስተምህሮ ብቐንዱ ኣብ ኣገዳስነት ውልቃዊ ውጥን ዘተኮረ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ ክብርታት ሕብረተሰብን ኣገዳስነቱ ኣብ ምህናጽ ሃገራዊ መንነትን ዘተኮረ ኣስተምህሮ ንተምሃሮ ማእከላይን ካልኣይን ደረጃ ሂቡ። ክብርታት መሰረት እሩም ባህርያት እዩ ዝበለ ኣቶ ማሕሙድ፣ እወታዊ ኣረኣእያን ኣብነታዊ ኣካይዳን ዘለዎ መንእሰይ ምኹስኳሱ ዜግነታዊ ሓላፍነት ስለ ዝኾነ፣ ወለዲ፣ ሕብረተሰብ ከምኡውን ኩለን ኣብ ውሽጢ ሕብረተሰብ ዝነጥፋ ኣካላት ብውህደት ክሰርሓሉ ዝግባእ ሃገራዊ ዕማም ከም ዝኾነ ብምብራህ፣ ተምሃሮ ንኣገዳስነቱ ተረዲኦም ብግቡእ ክወርስዎ ኣዘኻኺሩ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ኣብ መወዳእታ፣ ተምሃሮ ሙሉእ ኣድህቦኦም ኣብ ትምህርትን ምድላብ ፍልጠትን ክገብሩ ብምልባው፣ ተሳታፍነት ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንኽዓዝዝ ውሁድ ጻዕሪ ክካየድ ኣተሓሳሲቦም። ነበርቲ ከተማ ኣቑርደት ካብ ሓሚምካ ሕክምና ተኸላኺልካ ጥዕና ብዝብል መትከል ተመሪሖም ወፈራታት ንጽህና ኣከባቢ ኣሰላሲሎም። ወኪል ኤሪና ሓጂ ሜጀር ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ነበርቲ ከተማ ኣቑርደት ከባቢኦም ብንጽህና ብምሓዝ ጥዕናኦም ንምዕቃብ ኣብ ምውጋድ ኣብ ወሰናስን ከተምኦም በቑሉ ዝርከብ ጓሓፍን ፌስታላትን ዝእክብ ቆጥቋጣት ተምሪ ሞሳ ዘተኮረ ወፈራታት ኣሰላሲሎም። ንሳቶም ኣብ ዝሃብዎ ሓበሬታ፣ ዝካየዱ ዘሎ ማእቶታዊ ንጥፈታት ኣካል ናይቲ ብቐጻሊ ዝገብርዎ ኮማዊ ወፈራታት ምዃኑ ብምሕባር፣ ኣገዳስነቱ መመሊሱ ስለ ዝጎልሓሎም ብዝሓየለ ውዳቤታት ከም ዝቕጽልዎ ገሊጾም። ከተማኦም ከጽርዩ፣ ዝወዘለ ከብሉ፣ ሕማቕ ዝገበረ ዋላ ኣብ ግማም ኣብ ቀረባ ዝጉሕፍ ተሪኦም ከኣ ክኣልዩ ክቐጽዑ ይግብኦም ይብል። እንደገና ሓፈሻዊ ብሓባር ኮይና ክንሰርሕ ንዓድና ስለ ዝኾነ፣ ንጽሬትና ስለ ዝኾነ፣ ንጥዕናና ከኣ ብዝያዳ ስለ ዝኾነ። ክኢላ ህዝባዊ ጥዕና ኣብ ንኡስ ዞባ ኣቑርደት መንእሰይ ዳንኤል ኪዳነ ብወገኑ፣ ኣብ ወሰናስን ከተማ ዝርከብ ኣግራብ ተምሪ ሙሳ መእከቢ ጓሓፍ ይኸውን ስለ ዘሎ፣ ንምእላዩ ዝግበር ዘሎ ወፈራታት ኣብ ምዕቃብ ጥዕና ወሳኒ ግደ ከም ዘለዎ ኣብሪሁ። እዚ ተምሪ ሙሳ ሓደ መንገዲ ዝጠፍኣሉ፣ እሱ እዩ እቲ ቀንዲ መእከቢ ጓሓፍ ኮይኑ ዘሎ። ቀጻልነት ናይ ጽሬት ክህሉ ኣለዎ። ፕላስ እታ ናይ መእከቢ ጓሓፍ እንተ ተገይርላ ቀጻሊ ክጸሪ ማለት እዩ እቲ ቦታ። ዝስዕብ ዜና ወጻኢ፣ ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣብ ዜናታት ወጻኢ፣ ቨነዝወላ ምስ ኣሜሪካ ዝጸንሓ ልሕሉሕ ዲፕሎማሲያዊ ዝምድና ከም ዝበተኸት ብ23 ጥሪ ኣፍሊጣ። ኣሜሪካ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ ዝኸሰሰ ፕረዚደንት ኒኮላስ ማዱሮ፣ ኣብ ሃገሩ ዝርከቡ ዲፕሎማሰኛታት ኣብ ውሽጢ 72 ሰዓታት ክወጹ ኣዚዙ ኣሎ። እዚ ከምዚ ኢሉ እንከሎ፣ ብ23 ጥሪ ኣንጻር ፕረዚደንት ማዱሮ ኣብ ዝተኻየደ ሰፊሕ ሰላማዊ ሰልፊ፣ መራሒ ተቃዋሚ ፖለቲካዊ ሰልፊ ኽዋን ጓይዶ ፕረዚደንት ምዃኑ ብምእዋጁ፣ ኣብታ ሃገር ሓያል ህዝባዊ ናዕቢ ከይለዓል ተሰጊኡ። ድሮ ኣብ መንጎ ሰልፈኛታትን ኣባላት ጸጥታን ብዝተወልዐ ግጭት ብውሕዱ ሓሙሽተ ሰባት ከም እተቐትሉን ሓያሎ ከም ዝቖሰሉን ተገሊጹ ኣሎ። ሃገራት ላቲንን ማእከላይን ኣሜሪካ ብጉዳይ ቨነዝወላ ተመቓቒለን ምህላወን ዝሕብሩ ናይ ቀረባ ተዓዘብቲ፣ ድሮ ብራዚል፣ ፔሩን ኮሎምቢያን ንመራሒ ተቃዋሚ ሰልፊ ኽዋን ጓይዶ ዘለወን ደገፍ ገሊጸን ኣለዋ። ኣብ መፋርቕ ዝሓለፈ ዓመት ኣብ ዝተኻየደ ምርጫ ዝተዓወተ ፕረዚደንት ኒኮላስ ማዱሮ ብ10 ጥሪ 2019 ቃለ ማሕላ ምፍጻሙ ይዝከር። ሶርያ ከም መልሰ ግብሪ ናይቲ እስራኤል ኣብ ልዕሊኣ ተካይዶ ዘላ ተደጋጋሚ መጥቃዕትታት ናይ ኣህጉራዊ መዕርፎ ነፈርቲ ከተማ ተል ኣቪቭ ክትድብድብ ከም እትኽእል ኣጠንቂቓ። ሶርያ ነዚ መጠንቀቕታ እዚ ዝሃበት፣ እስራኤል ብ21 ጥሪ ኣብ ደቡባዊ ሸነኽ ከተማ ደማስቆ ኣብ ልዕሊ ዝርከብ ሲቪላዊ ዕላማታት ድሕሪ ዘካየደቶ ደብዳብ ሚሳይል እዩ። ንዝበዝሐ ካብቲ ሚሳይላት ከም ዘባዕረነቶ ዝገልጽ ሓይሊ ሶርያ፣ ኣብ ኣኽራን ጎላን ኣብ ልዕሊ ዝርከብ ዕላማታት እስራኤል ተመሳሳሊ መጥቃዕቲ ከም ዘካየደ ምሕባሩ ይፍለጥ። ባይቶ ጸጥታ ሕቡራት ሃገራት ነቲ እስራኤል ተካይዶ ዘላ ተጸባኢ ስጉምትታት ንምግታእ ግቡእ ተርኡ ይጻወት ከም ዘየለ ዝወቐሰት ሶርያ፣ እቲ ስቕታ እንተቐጺሉ ተመጣጣኒ ዝበለቶ ስጉምቲ ከም እትወስድ ኣሚታ ኣላ። እስራኤል ኣቐዲማ እውን ኣብ ልዕሊ ኣህጉራዊ መዕርፎ ነፈርቲ ደማስቆ መጥቃዕቲ ሚሳይል ከም ዘካየደት ጸብጻባት የረድኡ። ኣብ መንጎ ክልቲኤን ሃገራት ተፈጢሩ ዘሎ ወተሃደራዊ ምትፍናን ንጸጥታ ናይቲ ዞባ ከይተረፈ ብኣሉታ ጸልይዎ ከም ዘሎ ተዓዘብቲ ይገልጹ። ሩስያ ብኣሜሪካ ኣብ ዝተወደበን ብዛዕባ ዞባ ማእከላይ ምብራቕ ዝዝትን ኣብ ከተማ ዋርሶ ፖላንድ ክካየድ ተወጢኑ ዘሎ ዋዕላ ከም ዘይትሳተፍ ኣፍሊጣ። እቲ ካብ 13 ክሳብ 14 ለካቲት 2019 ክካየድ ተመዲቡ ዘሎ ዋዕላ ብቐንዱ ኣንጻር ኢራን ዝቐንዐ ምዃኑ ዝሓበረ ሚኒስትሪ ጉዳያት ወጻኢ ሩስያ ሃገሩ ከም ዘይትጽንበሮ ብ23 ጥሪ ገሊጹ። ሩስያ እቲ ዋዕላ ኣብ 2015 ንጉዳይ ኒክለሳዊ መደባት ኢራን ብዝምልከት ንዝተበጽሐ ኣህጉራዊ ስምምዕ ንምድኻም ዝተወደበ ምዃኑ እያ ትሕብር ዘላ። እቲ ዋዕላ ንኢራን ጸቕጢ ንምፍጣር ዝዓለመ ምዃኑ እትገልጽ ጸሓፊት ፖሊሲ ወጻኢ ጉዳያት ኤውሮጳ ሕብረት ፌደሪካ ሞገሪኒ ከም ዘይትሳተፍ ዝሓለፈ ሰሙን ምግላጻ እውን ጸብጻባት የረድኡ። ኣሜሪካ ካብቲ ኢራን ኒክለሳዊ መደባታ ንምንካይ ዝተበጽሐ ስምምዕ ከም ዝሰሓበት ዝሕብሩ ጸብጻባት፣ ኣብቲ ስምምዕ ዝኸተማ ሩስያ፣ ብሪጣንያ፣ ፈረንሳ፣ ጀርመንን ቻይናን ግና ክወሓሳ ይጽዕራ ምህላወን ይግለጽ። ምስ ኢራን ጽቡቕ ቁጠባዊ ዝምድና ዘለዎ ኤውሮጳዊ ሕብረት ተግባራውነት ናይቲ ስምምዕ ክረጋገጽ ክጽውዕ ጸኒሑ ኣሎ። ጃፓን ተወሳኺ ወተሃደራዊ ንጥፈታት ተካይድ ኣላ ክትብል ደቡብ ኮርያ ብ23 ጥሪ ኣብ ዘውጽኣቶ መግለጺ ወቒሳ። ኣብ ስለያዊ ምጽንጻን እትነጥፍ ነፋሪት ጃፓን ንልኡላውነት ብኣሉታ ከም ዝጸሉ ዝገለጸቶ በረራ ከም ዘካየደት እያ ደቡብ ኮርያ እትኸስስ። እታ ነፋሪት ብጥቓ መርከብ ውግእ ሃገሩ ከም ዝሓለፈት ዝሓበረ ሚኒስትሪ ምክልኻል ደቡብ ኮርያ ብወገኑ፣ እቲ ንጥፈት ምስ ዝድገም ኣድላዪ ዝበሎ ስጉምቲ ከም ዝወስድ ኣጠንቂቑ ኣሎ። ነፋሪት ጃፓን ካብታ መርከብ ብናይ 60 ሜትሮ ብራኸ ፍልልይ ከም ዝበረረት ተፈሊጡ። እቲ ፍጻሜ ኣብ መንጎተን ክልተ መሻርኽቲ ሃገራት ዘይምቅዳው ከየስዕብ ስግኣት ፈጢሩ ኣሎ። ሚኒስትራት ጉዳያት ወጻኢ ክልቲኤን ሃገራት ብ23 ጥሪ ጎኒ ጎኒ እቲ ኣብ ከተማ ዳቮስ ዝካየድ ዘሎ ዋዕላ ቁጠባ ተራኺቦም ብዛዕባ እቲ ጉዳይ ከም እተዘራረቡ ተፈሊጡ። ክኢላታት ጥዕና ፈረንሳ ኣብ ዳይፐር ናይ ቆልዑ ንጥዕና ሓደገኛ ዝኾነ ቀመም ከም ዝረኸቡ ድሕሪ ምሕባሮም ኣብ ህዝቢ ሻቕሎት ፈጢሩ። እቶም ክኢላታት ብዘካየድዎ መርመራ ንጸረ ጻህያይ ዝግበር ግላይፎሴት ዝተባህለ ሓደገኛ ቀመም ዝርከቦም ባእታታት ከም እተረኽቡ ገሊጾም። ኣፍረይቲ ዳይፐር ትካላት ፈረንሳ ፍርያተን ኣብ ተጠቀምቲ ቅድሚ ምብጽሑ ምጽራይ ብቕዓት ከም ዘካየዳሉ ብምሕባር ነቲ መግለጺ ነጺገንኦ ኣለዋ። ይኹን እምበር መንግስቲ ፈረንሳ እተን ትካላት ብቕዓት ፍርያተን ከረጋግጻ ናይ ክልተ ሰሙናት ናይ ግዜ ገደብ ሂብወን ኣሎ። እቲ ቀመም ቁጥዐን ካልእ ናይ ቆርበት ሕማማትን ከም ዘስዕብ እዮም ክኢላታት ጥዕና እታ ሃገር ዝገልጹ። እዚ ኣብ ዳይፐር ዝተገብረ ጥዕናዊ መርመራ ብደረጃ ዓለም ናይ ፈለማ ምዃኑ ጸብጻባት የረድኡ። ኢራን ብውሽጣዊ ዓቕማ ዘማዕበለቶ ሮኬት ተጠቂማ ኣብ ቀረባ መዓልታት ሳተላይት ክትውንጭፍ ምዃና ኣፍሊጣ። እታ ሃገር ነዚ ትሕብር ዘላ ዝሓለፈ ሰሙን ዘካየደቶ ተመሳሳሊ ምውንጫፍ ሳተላይት ከም ዘይተዓወተት ድሕሪ ምግላጻ እዩ። እታ ሳተላይት ነቲ ዝድለ ፍጥነት ክትበጽሕ ስለ ዘይከኣለት እቲ ተልእኾ ከም ዝፈሸለ ዝገለጹ ሰብ መዚ ኢራን እዛ ሓዳስ ሳተላይት ዝተመሓየሸት ምዃና ኣፍሊጦም። ዕላማ እቲ ተልእኾ እንታይ ምዃኑ እኳ እንተዘይተገልጸ፣ ፕረዚደንት ሓሰን ሩሓኒ ግና ወተሃደራዊ ዓቕሚ ሃገሩ ኣብ ምድንፋዕ እወታዊ ተራ ከም ዘለዎ እዩ ሓቢሩ። ይኹን እምበር እቲ ተልእኾ ኒክለሳዊ መደባት ንምምዕባል ምዃኑ እትእምት ኣሜሪካ ብትሪ ትቃወሞ ከም ዘላ ጸብጻባት የረድኡ። ኣብ ክፍሊ ሃገር ታዝማንያ ናይ ኣውስትራልያ ተኸሲቱ ዘሎ ባርዕ መሮር ኣከባብያዊ ክሳራ ኣውሪዱ። በቲ ገና ኣብ ትሕቲ ቁጽጽር ዘይወዓለ ሓደጋ ዓሰርተታት ኣሽሓት ሄክተር ጫካ ከም እተሃሞኸን ብዙሓት ነበርቲ ከም እተመዛበሉን ሰብ መዚ እታ ሃገር ሓቢሮም። ነቲ ባርዕ ንምጥፋእ ብነፈርቲ ዝተሰነየ ሰፊሕ ስርሒት ይካየድ ከም ዘሎ፣ እንተኾነ ግን እቲ ባርዕ ክሳብ 25 ጥሪ ክጸንሕ ከም ዝኽእል እዩ ዝእመት። ኣብቲ ከባቢ ተኸሲቱ ዘሎ ዋዒ ዝዓብለሎ ኩነታት ኣየር ጠንቂ እቲ ባርዕ ክኸውን ከም ዝኽእል ግምት ኣሎ። ኣብ ኣውስትራልያ ክሊማዊ ለውጢ ዝጠንቁ ሓደጋታት ባርዕ መሮር ክኽሰት እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ይግለጽ። ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ዝሳተፎ ዘለዉ ብደረጃ ኣፍሪቃ ዝዓበየ ናይ ዙር ውድድር ዝኾነ ላ ትሮፒካል 50 ቦንጎ ናይ ጋቦን ትማሊ ኣብ ሳልሳይ መድረኹ ኤርትራዊ መንእሰይ ተቐዳዳማይ ቢንያም ግርማይ ተዓዊቱሎም። ኣብዛ መድረኽ ተቐዳደምቲ ካብ ሌኮኒ ተበጊሱ ኣብ ፍራንስቪለ ዝዛዘም 98 ኪሎ ሜትር ርሕቀት ዝነበሮ ውድድር ኣካይዶም። እዞም ተቐዳደምቲ ንውድድሮም ኣብ ሰዓት 37.9 ኪሎ ሜትር እናረገጹ እዮም ዛዚሞሞ። ብሓባር ኣብ ዘካየድዎ ቅጽበታዊ ውድድር ድማ ኤርትራዊ ተቐዳዳማይ ቢንያም ግርማይ ውድድሩ ብ2 ሰዓት 35 ደቂቕን 9 ካልኢትን ብምዝዛም ዕዉት ኮይኑ። ወዲ 18 ዓመት ቢንያም ዝሓለፈ ዓመት ኣብ ስዊዘርላንድ ስልጠና ዝቐሰመን ዝቐስም ዘሎን ኮይኑ፣ ኣብዛ መድረኽ ንኣብ ቱር ደ ፍራንስ ናይ መድረኽ ዓወታት ዘመዝገቡን ዓቢ ስምን ዝናን ዘለዎም ውሩያት ናይ ቅጽበታዊ ውድድር ተቐዳደምቲ ከም በዓል 11 ግዜ ናይ መድረኽ ዓወታት ቱር ደ ፍራንስ ዘመዝገበ ኣንድሬ ግራይፐል ብምርታዕ ዘመዝገቦ ዓወት ብምዃኑ ብፍሉይ ክጽዋዕ ክኢሉ ኣሎ። ኣብ ታሪኽ ቱር 50 ቦንጎ ዝበዝሐ ግዜ ኤውሮጳውያን ተቐዳደምቲ ናይ መድረኽ ዓወት ከም ዘመዝግቡ ዝፍለጥ ኮይኑ፣ ቢንያም ሓደ ካብቶም ነዚ ክብሪ ዝበቕዑ ውሑዳት ኣፍሪቃውያን ተቐዳደምቲ ኮይኑ ኣሎ። ኣብ ታሪኽ እዚ ውድድር ዳንኤል ተኽለሃይማኖትን ናትናኤል ብርሃነን ናይ መድረኽ ዓወት ኣመዝጊቦም ከም ዝነበሩ ይዝከር። ናብቲ ውድድር ምስ እንምለስ፣ ካልኣይ ኣልጀርያዊ ዮሱፍ ሮጊጊ፣ ሳልሳይ ድማ ኢጣልያዊ ኒኮሎ ቦኖፋዚዮ ብምዃን ተኸታቲሎም ኣትዮም። ኤርትራውያን ተቐዳደምቲ ዘመዝገብዎ ደረጃታት ምስ እንምልከት፣ ሄኖክ ሙሉብርሃን ሻምናይ፣ ሲራክ ተስፎም መበል 11፣ ኣሮን ደብረጽዮን መበል 14፣ መትከል ኢዮብ መበል 16፣ ከምኡ ድማ ዳንኤል ተኽለሃይማኖት መበል 17 ደረጃ ብምሓዝ ካብ ቢንያም ዝኾነ ግዜ ከይከሰሩ ውድድሮም ፈጺሞም። ንዙር 50 ቦንጎ 2019 ኢጣልያዊ ኒኮሊ ቦኖፋዚዮ ካብ ዳይሬክት ኤነርጂ ብ9 ሰዓት 22 ደቂቕን 31 ካልኢትን ክመርሖ እንከሎ፣ ሲራክ ተስፎም ካብዚ መራሒ 13 ካልኢት ብምድሓር ካልኣይ፣ ኣንድረ ግራይፐል ድማ ካብዚ መራሒ 14 ካልኢት ድሒሩ ሳልሳይ ደረጃ ሒዞም ናብ ናይ ሎሚ መድረኽ ክኣትዉ እዮም። ኤርትራውያን ተቐዳደምቲ መትከል ኢዮብ ካብ መራሒ ናይዚ ውድድር 19 ካልኢት፣ ሄኖክ ሙሉብርሃን 21 ካልኢት፣ ዳንኤል ተኽለሃይማኖት ብተመሳሳሊ 21 ካልኢት ብምድሓር ብቐደም ተኸተል ሻብዓይ፣ ሻምናይ ከምኡውን ታሽዓይ ደረጃ ብምሓዝ ምስ ቀዳሞት 10 ተሰሪዖም ኣለዉ። ኣሮን ደብረጽዮን ካብ መራሒ 24 ካልኢት ድሒሩ መበል 14፣ ቢንያም ግርማይ ድማ 54 ደቂቕን 32 ካልኢትን ድሒሩ መበል 75 ደረጃ ተሰሪዖም ኣለዉ። ኣብ ናይ ነጥቢ ኒኮሎ ብ85 ነጥቢ ክመርሕ እንከሎ፣ ኣንድረ ግራይፐልን ዮሱፍ ሮጊግን 73 ከምኡውን 69 ነጥቢ ኣኪቦም ካልኣይን ሳልሳይን ደረጃ ሒዞም። ሄኖክ ሙሉብርሃንን ቢንያም ግርማይን ድማ 40ን 30ን ነጥቢ ብምእካብ ኣብ መበል ሻብዓይን ታሽዓይን ተርታ ይርከቦም። ኣብ ናይ ዓቐበት ኤርትራዊ ሲራክ ተስፎም ብ16 ነጥቢ መራሒ ኮይኑ ይቕጽል ኣሎ። ኣብ ናይ ብሉጽ መንእሰይ ሩዋንዳዊ ዲዲየር ሙናሜዛ ብ9 ሰዓት 22 ደቂቕን 48 ካልኢትን ክመርሕ እንከሎ፣ ሄኖክ ሙሉብርሃን ካብዚ መራሒ 4 ካልኢት ጥራይ ድሒሩ ካልኣይ ደረጃ ሒዙ ይኽተሎም። ኢትዮጵያዊ ሬድዋን ኢብራሂም ድማ 11 ካልኢት ድሒሩ ሳልሳይ። ብደረጃ ጋንታ ፈረንሳዊት ክለብ ዳይሬክት ኤነርጂ ንናይ ሎም ዓመት ውድድር 50 ቦንጎ ብ28 ሰዓት 8 ደቂቕን 45 ካልኢትን ክትመርሖ እንከላ፣ ሃገራዊት ጋንታ ኤርትራ ካብዛ ክለብ ዝኾነ ግዜ ከይከሰረት ካልኣይቲ፣ ፈረንሳዊት ክለብ ቪታል ኮንሰፕት ድማ ሳልሰይቲ ኮይነን ኣለዋ። ዙር ላ ትሮፒካል 50 ቦንጎ ሎም ሓሙስ ብናይ ራብዓይ መድረኽ ውድድር ኣብ ሰዓታት ይቕጽል ኣሎ። ተቐዳደምቲ 120 ኪሎ ሜትር ኣብ ምሽፋን እዮም ዝርከቡ። ውጽኢቱ ምሸት ኣብ ዜና ስፖርት ተኸታተሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ። ዕዉት መንእሰይ ንምዃን ዘድልዩኻ ኣካይዳ ንምፍላጥን ጉዕዞኻ ንምግምጋምን እትሕግዝ ንኡስ መደብ ኣብነታዊ መንእሰይ። ንተምሃሮ ኣብ ምምራጽ ዓውደ ትምህርቲ ንዘለዎም ወጥሪ እትፈትሕን ዝዳሎ ኮነ ዝመሃዝ መጽናዕታዊ ፕሮጀክት ነገራት ኣብ ምቅላልን ብዕሙቕ ዝበለ ንዕቤት ሞያዊ ጸጋ ዓቕሚ ሰብ ዝቐርበላ ኣካል ትሕዝቶ መደብ ማእገር ደሃይ ኮለጃት። ደሃይ ሕትመት፣ ፍልጠት ጠቀስ ጽሑፋትን ቅርጽታትን ስእልታትን ኣጠቓሊላ ሓበሬታን ትምህርትን እትምግብ፣ ኣገደስቲ መጽሓፍትን ንምርምር ዝጠቕሙ ጽሑፋትን ዝቐርበላ ትሕዝቶ መደብ ማእገር። ኩሉ ዝሓለፈ ታሪኽ እዩ። ታሪኽ ዝተፈላለዩ ፍጻሜታት ብወዓልቱ ዝዕለለሉ መሳጢ ዛንታን ዳእላን ዝሓቖፈ ዕላል ተመክሮ ንኡስ ትሕዝቶ መደብ ማእገር እዩ። ኣሳእል ፈቲሻ ተመስጦን ትሕዝቶን ስእልን ሰኣላይን ንድሕሪት መሊሳ ተዘክሮታት እትሕድስ ካብ ሰነዳትና። ዝተፈላለዩ ሓበሬታ ብምእካብ ኣገደስትን መሃርትን ዕምቆት ዘለዎ ፍልጠት እትሕድር መደብና ኣፍልጦ። ዝተፈላለዩ ደርፍታት፣ ኮሜድን ካልእ እውን ኣካል ትሕዝቶ መደብ ማእገር ካብ ዝጠቓለል እዩ። ነዝን ካልእ ትሕዝቶታት ዝሓቖፈት መደብ ማህገር ወትሩ ኣብ ኤሪ ቲቪ ኣብዚ ሰዓት እዚ። ኣብ ኤሪ ቲቪ ካብ ዝቐርቡ መዘናግዒ መደባት እናክሰምዑ ብቐዳምነት ኣብ ኣእምሮኹም እትመጽእ መደብ ናትራን ምዃና ዘጠራጥር የልቦን። ክብደት ስራሕ ክትፈልጡ ትደልዩ ሰባት። መደብ መን ይኽእሎ? እቶም ከኣሎ ከኣልዎ፣ እቶም ከምዚ ኸማይ ድማ ከይሰልከና ሰሙናዊ ንፍትኖ መደብ እዩ። ተራሂሶም ዝምህሩና ኣብነታት። ሓደ ሲሶ ካብ ህይወትና ኣብ ድቃስ ከም ነሕልፎ እዩ ዝግለጽ። ጥበብ ጥበብ ዝሽትቱ ትሕዝቶታት። ላህመት ሓይሊ ባሕሪ፣ ጉጅለ ባህሊ ቋንቋ። ኣብ ህይወት ዘጋጥሙ ብድሆታት፣ ፍሉያት ፍጻሜታት ስፖርት፣ ዘዋሪት ካሜራ ትቐርቦም መደባት፣ ብሓፈሻ ስምዒት ተዓዘብቲ እናንበቡ ዝቐርቡ መደባት ናትራን ካብቶም ዘይሃስስ ጦብላሕታ ዝገድፉ እዮም። ብመደብ ናትራን ተፈሲኩም ክትውዕሉ ትደልዩ ተዓዘብቲ፣ ወትሩ ቀዳም ሰዓት 3 ድሕሪ ቀትሪ ትፈንዩ፣ ሰሉስን ሓሙስን ሰዓት 5 ዝድገም ትሕዝቶ መደብ ናትራን ተኸታተሉ።